ገያሺት ልቢ፣ ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሃጽዮን፣ ተራኺ ተስፊት ገብረ ሚካኤል። መበል 50 ክፋል። ካርመል ናብ ኖህ ዝተጻሕፈ ደብዳበ ምስ ኣንበበት፣ ኣብ ኢዳ ዝነበረ ደብዳቤ ኣብ ጣውላ ሳንድያ ኣዒንታ ኣብ ልዕሊ እስራኤል ኣፍጠጠት። እንታይ ከም እትብል እውን ድንግርግር ኢልዋ ግንባራ ደረዘት። ኣዒንታ ደም ከስርቡን ኣተነፋፍሳኣ ክቕልጥፍን ጀመረ። ከም ሰብ ካብ ዝፍለጣ፣ ኣብ ንእሽቶ ይኹን ዓቢ፣ ወዲ ይኹን ጓል፣ ከምኡ ዓይነት ናይ ብድዐ ቃላት ሞሊቕዋ ኣይፈልጥን እዩ። ብዛዕባ መልክዓ እሞ ኸኣ ብጩቕ ኢላ እውን ትፈልጥ ኣይኮነትን። እቶም ትሕት ዝብሉ ንሳቶም ልዕሊ ኩሉ እዮም፣ እታ ፍረ ዘለዋ ገረብ ጨናፍራ ንታሕቲ ለጠቕ ይብል ብዝብል ናይ ሞራል ኣበሃህላታት እያ ዓብያ። ኣወዳት ንቁንጅናኣ ኣልዒሎም ክዛረቡ እንከለዉ ከይተረፈ ብሕፍረት ኣብ ጽፍራ ክትኣቱ እያ ትደሊ። ንቁንጅና ኣልዒላ ክትዛረብ እንተኾይና ካልእ ኩሉ ገዲፋ፣ ስራሕ ኣምላኽ ኩሉ ጽቡቕ እዩ ካብ ዝብል ኣበሃህላ ስድሪ ተፈንቲታ ትፈልጥ ኣይነበረትን። እቲ እስራኤል ብስማ ዝጸሓፎ ደብዳበ ግና ኣንጻር መትከላን ንዓመታት ዝተጓዕዘትሉ እምነታን ነበረ። ከምኡ ስለ ዝኾነ ገጻ ካብ ምጽዋግ ወጻኢ ካልእ ግብረ መልሲ ኣይሃበትን። ኣብ ውሽጣ ግና ብዙሕ ዝበሃል ነይርዋ። ደሓን ዲኺ ደኣ ካርመል? እስራኤል ኣብ ገጽ ኣፍቃሪቱ ዝረኣዮ ስምዒት ኣዝዩ ኣሰንበዶ። ብደብዳቤኡ ድያ ብኻልእ ኣብ ከምኡ ስምዒት ኣትያ ስለ ዘይፈለጠ ድማ ካብ ልቢ ተሻቐለ። ዝምድንኦም ኣይ ሰሙን ኣይ ወርሒ ኣብ ጸገም ከይወድቕ ድማ ስግኣት ተሰምዖ። ግብረ መልሲ ካርመል ከምኡ ክኸውን ትጽቢቱ ኣይነበረን። ጽቡቕ ገበርካዮ ኢላ ብሓጎስ ክትጥምጠሞን ደጋጊማ ከተመስግኖን እዩ ተጸብዩ ነይሩ። ጌጋ ጌርካ እስራኤል። ርእሳ እናነቕነቐት ኣብ ኢዳ ንዝነበረት ደብዳበ እናንበልበለት፣ ኣብ ህይወተይ ኣብ ልዕሊ ዝኾነ ሰብ ብድዐ ርእየ ኣይፈልጥን እየ። እዛ ንኖህ ዝጸሓፍካያ ደብዳበ ግና ምሉእ ትሕዝቶኣ ንዕቀትን ብድዐን ዝጸረት እያ። ኣንታ እስራኤል፣ ኣብዚ ዝበልካዮ ዶ ከንብበልካ? ብምባል ጠመተቶ። ካርመል ካብ ትሕዝቶ ናይታ ደብዳቤ ንሰብ ዘከሻምሹ ዝበለቶም ምሉኣት ሓሳባት እናመረጸት ከተንብበሉ ጀመረት። ብዙሓት ጠመትቲ ንዘለዋ ጎርዞ ኢኻ ኣፍቂርካ ዘለኻ። ህይወት ድማ ውድድር ከም ምዃና መጠን፣ ሕራይ ክብለካን ዘይክብለካን ኣብ ኩነታትካ ስለ ዝምርኮስ፣ ብልጫኻ ከተዕቢ ዝግባኣካ መስለኒ። ኣግሂደ ክነግረካ፣ ምልኩዕ፣ ጎበዝ፣ ነብሱ ዘልዕል፣ ተጎዝጒዘዮ ክኸይድ እንከለኹ ግርምኡ ዓይኒ ሰብ ዝስሕብ ወዲ እየ ዝፈቱ። ኣንቢባ ምስ ወደአት፣ ዓይኒ ዓይኒ እስራኤል እናጠመተት ፈዘዘት። እንታይ ደኣ ክብል ደሊኽኒ ካርመል? ህድእ ኢሉ ሓተታ። ኣብ ገጻ ዘንብቦ ዝነበረ ናይ ሕርቃን ስምዒት ፍርህን ራዕድን ፈጢሩሉ ነበረ። ገና ከይጀመሩ ዝምድንኦም ብባእሲ ከይዛዘም ኣብ ስግኣት ወደቐ። ኣምላኽ ንዓኣ ስለ ዝሃቦ ከም ዘየመስገኖ ስምዒቱ ቀይሩ ከይረግሞ ኣብ ስክፍታ ተሸመመ። ካርመል ኣይመለሰትሉን። ምኽንያቱ ኣብቲ እዋን እንታይ ክጽሕፍ ከም ዝነበሮ ምሕባር ትርጉም ዘለዎ ኮይኑ ኣይተሰምዓን። ኣብ ጥፉእ ኣይትዛረብ ክፉእ ኮይኑዋ ስቕ ክትብል ተገደደት። ባህሪ ኖህ ኣጸቢቐ እፈልጦ እየ። ቀጸለ እስራኤል። ከምቲ ቀዲመ ዘዕለልኩኺ ደቂ ትምህርቲ ኢና ኔርና። ብጉዳይኪ እውን ብዙሕ እዋን ተራኺብና ኣለና። ጽቡቓት ኣዋልድ ኣዝየን ከም ዘርዕድኦን ክዛረበን ከም ዘይክእልን ባዕሉ እዩ ሓቢሩኒ። እዚ ጸገም ስለ ዘለዎ ድፍረት ስለ ዝሰኣነ እዩ ንኣዋርሕ ደብዳበ ክጽሕፈሉ መጺኡኒ። ንሰብ ክትስዕሮ እንተኾንካ ብድኻም ኢኻ ክትመጾ ዘለካ። ድኻም ጸላኢኡ ዝፈልጥ ሰብ ክዕወት ዘለዎ ተኽእሎ ዳርጋ 100 ካብ 100 እዩ። ንሕና ድማ ክንዕወት ኢና ንደሊ ዘለና። ኖህ ዳግማይ ንፍቕሪ ከይምነየኪ ዝከኣለና ጌርና ተስፋ ከነቑርጾ ኣለና። ከምኡ ዶ ኣይኮነን? ክትድግፎ ተጸበየ። ካርመል ግና ኣዕሚቓ ካብ ምስትንፋስ ወጻኢ ዝበለቶ ኣይነበራን። ሃይለን ዮዲትን ብሓባር ንካርመል ንምርካብ ኣብ ስራሓ ምስ መጹ ዝተቐበለቶም ሰናይት ነበረት። ቅልጥፍ ኢላ ንዮዲት ሰላምታ ብምቕራብ፣ ኣንቲ ዮዲት መሓዛይ! ኣቐዲመን ዝተባህልኦ ከይዘከረት ምቕሉል ሰላምታ ስለ ዘቕረበት፣ ዮዲት ደስ ኢልዋ ንዝሓለፈ ረሲዓ ዓጸፌታ መለሰት። ካርመል ደኣ የላን ድያ? ሃይለ'ዩ ናብ ሕቶ ኣትዩ። ምቕሉል ሰላምታ ናይ ዮዲትን ሰናይትን ስለ ዘየተኣማመኖ፣ ካርመል ኣብ ስራሕ እንተዘየላ ግልብጥ ክብል ድሌት ነበሮ። ወጺኣ ኣላ። ሓንሳብ ኮፍ በሉ ክትመጽእ እያ። ሰናይት ካብ ልባ ተዛረበት። ሜራብ ንቦታ ዮዲት ተኪኣ ስራሕ ካብ እትጅምር ንደሓር ፈጺሙ ኣይጠዓማን። ኣብ ዕላል ምስ ሜራብ ክሰማማዕ ኣይክእልን እየ ዝብል ስምዒት ሓዲርዋ ብምንባሩ ንግሆ ንስራሕ ኣትያ ሙሉእ መዓልቲ ብስቕታ እያ ተሕልፎ ነይራ። ደሓን ወፂኣ እንተኾይና ሻሂ ሰቲና ክንምለስ ኢና። ሃይለ ንዮዲት ኣብ ድሕሪት ገዲፉ ካብ ሱፐርማርኬት ወፀ። ኣብ ልዕሊ ሰናይት ሓዲርዎ ዝነበረ ጽልኢ ገና ኣይነፈሰሉን። ምስ ዮዲት ንሳ ከም ዘባእሰቶ ስለ ዝኣምን ቂምታ ኣለዎ። ዮዲት ኮፍ እንዶ በሉ ብዚ ሻሂ ክነምጽእ። ዳርጋ ብሕሹኽታ ኣድሚጻ። ደሓን ክንምለስ ኢና ሰኑ። መለሰት ዮዲት ኣእጋራ ናብ ልዳት እናምርሐት። ኣንቲ ዮዲት ሓፍተይ ኣይትምለስን ዲኺ? ሓተተት ሰናይት ደድሕሪኣ እናሰዓበት። ብዕሽነትና ዝገበርናዮ እኳ ሕጂ ጣዒስና። ድሕሬኺ እዚ ስራሕ መቓብር እዩ ኮይኑኒ ዘሎ። ዘይዕግበታ ገለጸት። ድሕረይ ከ ባእሲ ቀጺሉ ድዩ? ዮዲት ስጉምታ ገቲኣ ሓድሽ ሓበሬታ እንተረኸበት ደው በለት። ባእሲ ኣይኮነን። ጽምዋ እዩ ዮዲት ሓፍተይ። እዚ ስራሕ እንዳ በላዕቲ ሰባት ተቐይሩ። ኣነ ከም ትፈልጥኒ ዕላል ዝፈቱ ሰብ እየ። ሕጂ ግና ሕልምልም ኢልካ ስቕ በቃ። ቀዳማይ ነገር እታ ሓፍታ ናይ ስራሕ ሰብ ኣይኮነትን። ካልኣይ ድማ ዕላላ ንዓና ዝመስል ኣይኮነን። ካብ እትሰርሖ ኣብ ላዓት ቴሌፎን እዝና ጸጊዓ ዝበሃልን ዘይበሃልን ክትልፍልፍ እያ ትውዕል። ቢዝነስ ንሳ ምስ መጸት ፍጹም ጠፊኡ። ደሞዝ ጥራይ ምጽባይ እዩ። ክሳብ ሕጂ ተለማመድክንን። ኣበይ ገጽና ንለማመድ እውን ኣይንመስልን ኢና። ዕላልና ዘይራኸብ ከብድን ሕቑን ዶ ይራኸቡ እዮም? ምለስኒ ዘይትብልያ ዮዲታ? ስምዒታ ዘንጸባርቕ ሕቶ ኣበገሰት። እንታይ ኢላ ክትመልሰኒ? ፈትንያ፣ ካርመል ድንጋጼት እያ። ብፍላይ እናነባዕኺ እንተለሚንክያ ጨኪና ኣይትጭክነልክን እያ። ምኽራ ለገሰት። ካብ ልባ እያ ትዛረብ ነይራ። ለሚነያ እየ ሰኑ ሓፍተይ፣ ግና ሓንሳብ ወሲና ግዲ ኮይና ነቶም ክልምኑለይ ዝለኣኽክዎም ሰባት እውን ኣይሰምዓቶምን። ባዕልኺ ይሕሸኪ ዮዲት ሓፍተይ፣ ሰብ ሎሚ ደኣ እዚ ንፈልጦ እንድዩ። ንዓኺ ዘይኮነ ዝለምነልኪ፣ እንተ ሰሊጥዎ ብስምኪ ዝለመኖ ንኻልእ እዩ ዝገብሮ። ኣነ ድማ ሰሊጥኪ ስራሕ ክትጅምሪ ዝመጻእኪ መሲሉንስ ጭድድ ፍንጭሕ ኢለልኪ። ሰሓቐት። እንተጀመርኩ እውን እቲ ዘይምስምማዕ ስለ ዘሎ ኣይትበልዮ ዮዲት። ቀልጢፋ ኣቋረጸታ። ዓሻ መዓስ ይልብም ካብኡ ዝዕሽዉ ክስሕቕዎ ምስ ጀመሩ ይብል ነይሩ ኣባሓጎይ። ሕጂ ኸኣ ካባና ዝዕሽዉ ስለ ዝሰሓቑና ደጊም ክንጋገ ኣይኮንናን ዮዲት ሓፍተይ። ጥራይ ሰሊጥኪ ትመጺ ይግበርኪ። ጽቡቕ ትምኒታ ገለጸት። ሃይለ ንዮዲት ክጽበ ዓቕሉ ወዲኡ ነበረ። ናብቲ ሻሂ ክሰትይሉ ዝተሰማምዑ ቦታ ምስ መጸት ድማ ተነፊሑ ተቐበላ። ኣንቲ እንታይ ኢኺ ንስኺ ጸላኢትኪ ዘይትፈልጢ? ኣጉባዕባዓላ። እንታይ ጸላኢተይ ኮይና? ስራሕ ይባኢስና። ሃይለ ገሪምዎ ተዓኒዱ ጠመታ። ትላገጽ እምበር ካብ ልቢ ትዛረብ ዝነበረት ኮይኑ ኣይተሰምዖን። ስራሕ ይባኢስክን? ንቃላታ ደጊሙ ኣጓጠጠላ። ኣዋልድ ጽኑዕ ምሕዝነትን ጽኑዕ ጽልእን ዝበሃል የብልክንን ሓቀይ? ኣይትኾሪ እሞ። ከተዘሓሕሎ ፈተነ ድሕሪ ምክያድ ምስ ሰናይት ዘዕለልኦ ዕላል ብዝርዝር ሓበረቶ። ካብ ልባ ኣይኮነትን። እሞ ስራሕ ደሊኺ ከም ዝመጻእኺ ሓቢርክያ ዲኺ? ካብ ገጹ ስንባደ ከይተኣልየ ሓተተ። ዓሻ ድየ? ከምኡ እንተ ጌርኪ ሕጂ ትዕሽዊ። ዝኾነ ኮይኑ ምስጢርና ክትፈልጦ የብላን። ካርመል ከም ዝረኣኽዋ ክትመልሰኪ እያ። ሓቅኻ ዲኻ? ብስራት ከም ዝሰምዐት ገጻ ብርሃን ፈሰሶ። ናብዛ ስራሕ እንተ መሊሳትኒ ደኣ ንኣምላኽ እንታይ ዘይሃብካኒ ክብሎ? ኣምላኽ ደኣ ሂቡኪ ነይሩ እንድዩ። ባዕልኺ ኢኺ እኳ ኣጥፊእክዮ። ብዝኾነ ኣነ እውን ተሓባበራ ስለ ዘለኹ ናብ ስራሕ ክመልሳ ሒዝካያ ምጻእ ኢላትኒ እያ። ሓቅኻ ዲኻ? ህንጥዩነት ዮዲት ሰማይ ዓረገ። ብምሒር ሓጎስ ኣፋ ክትከድን እውን ኣይከኣለትን። ኣብ መንጎ ምእማንን ዘይምእማንን ተንሰላሉ ነበረት። ካብ ልቢ ትዛረብ ኣለኻ? ካብ ልበይ እወ። ኣረጋገጸላ። እንታይ ደኣ ተሓባቢርካያ? ከምኡ ኣይትሕተትኒ። ብቁጥዐ ጠንቀቓ። ዮዲት ይቕሬታ ሓቲታ ኣብ ስቕታ ተዓቑበት። ኣብ ስራሕክን እናተመላለሰ ሞኽ ከብለኪ መረጽኩን። መልሲ ምስ ሰኣነ እስራኤል ዘረብኡ ቀጸለ። ከምኡ ካብ ምግባር ክንኽልክሎ እንተኾይንና፣ በተን ነብሰ ምትሓት ዝፈጥራሉ ነገራት ክንመጾ ክንኽእል ኣለና። ንሳተን ድማ መልክዕ፣ ሃብትን ትምህርትን እየን። ንሱ እዘን ሰለስቲኤን ስለ ዘይብሉ፣ ንሳተን እንተተላዒለን ገጽ ሰብ ክርኢ እውን ትብዓት የብሉን። እቲ ዕላማ ገጽኪ ንኸይርኢ እዩ። መልክዕኪ እኮ እዩ ቀሪቡ ከዕልለኪ ዘየኽእሎ ዘሎ። እምበር ኣብ ቅድሜኺ ክቐርብ ዝጸልእ ድዩ ዝመስለኪ ዘሎ? ካልእ ደኣ መዓስ መልኣኽ ኮንኪ? ንሱ እውን መስቀል ዘፍርሖ ሰይጣን ከም ዘይኮነ ፍለጢ። እሞ ኣንታ እስራኤል፣ ከምዚ ጌርካ ከተዕንዎ? ድሕሪ ብስቕታ ምክትታል ንፈለማ እዋን ኣፋ ከፈተት። እዞም ተጠቒምካሎም ዘለኻ ኣበሃህላታት ተመሊስካ ኣንብቦም እሞ። ነቲ ብጣውላ ዝደርበየቶ ደብዳበ ኣልዒላ ተመልከተቶ። ኣበሃህላታትካ ኣዝዮም ተሪሮም ኣንታ እስራኤል። ኣዒንታ ኣብ ደብዳበ ተኺላ ኣድመጸት። ኣዒንታ ካብቲ ኣብ ኢዳ ዝነበረ ደብዳበ ከየላቐቐት ድማ፣ ከምዚ ዓይነት ኣብ ስምዒት ዘእቱ ጽሑፍ ኣዝዩ ሓደገኛ ክኸውን ይኽእል እዩ። ስክፍታኣ ጥራይ ዘይኮነ፣ እንትላይ ስግኣታ ገለጸት። ልዕሊ ኩሉ፣ እቲ ጽሑፍ ባህራ ዘየንጸባርቕ ብምንባሩ ኣዝዩ ኣቖጢዕዋ ነበረ። እሞ እንታይ ክገብር ነይሩኒ? ኣነ እቲ ዝሓይሽ ዝበልክዎ ገይረ ኣለኹ። ገጽኪ ደፊሩ ክርኢ ደለኽዎን። እተን ገጽኪ ክርኢ ዘይኽእልኦ ድማ እዘን ዝጠቐስክወን እየን። ከምኡ እንተዘይጌርና እሞ መዓልታዊ ንገዛኽን እናመጸ ኣብ ስራሕክን እናተመላለሰ ሰላም ክህበኪ ኣይኮነን። ንሱ ካብቲ ሰብ ዘፍቅሮ ፍቕሪ ወጻኢ እዩ ኣፍቂሩ ዘሎ። ከምዚ ዓይነት ፍቕሪ ደጋጊመ ክሕብረኪ ኣዝዩ ሓደገኛ እዩ። ብግብረ መልሳ ቅር እናበሎ ሓሳባቱ ኣፍሰሰ። ህዋ፣ ሕጊ የለን ድዩ እስራኤል? ዘፍቀረ ሰብ ብሕጊ ክቕየድ ትጽበዪ ኣለኺ? ኣይትዓሽዊ ካርመል። ፍቕሪ ሕጊ እንተዝህልዎ ነይሩ፣ ኖህ ንዓኺ እውን ከፍቅር ኣይግብኦን እዩ። ሕጊ ፍቕሪ ምንም ጽልዋ የብሉን። ደሓር ድማ ብዛዕባ ፍቕሪ ክትሓስቢ እንከለኺ፣ ዓሻ እምበር ለባም ኣፍቃሪ ዝበሃል ከም ዘየለ ኣስተውዕሊ። ፍቕሪ ባዕልኻ ጽላለ ትዕድገሉ ዕዳጋ ምዃኑ ኣይትዘንግዒ። ኩሎም ኣፍቀርቲ ጽሉላት እዮም፣ እንተላይ ንስኻ? ጀማሚሩኒ ክኸውን ይኽእል እዩ። ኖህ ድማ ስለ ዘፍቀረ ለባም ክኸውን ኣይንጸበዮ። ኣነ ንስኻንከ? እስራኤል ቅድሚ ምምላሱ ሰሓቕ ሞለቖ። በሃማት ክንኸውን ንኽእል ኢና። እዚ ጽሑፍ እዝስ? ካርመል ምሉእ ኣቓልቦኣ ኣብ ደብዳበ ካብ ዝነበረ ጽሑፍ ኣይረሓቐን። ኣነ ከምዚ ዝበልካዮ ባህሪ የብለይን። ብሃብተይ ይኹን ብኻልእ ተመኪሐ ኣይፈልጥን እየ። እዚ ጽሑፍ እዚ ኣነ ከም ዝጸሓፍክዎ እንተፈሊጡ። ዘረባኣ ክትውድእ ኣይከኣለትን። ኣብ ውሽጣ ዝነበረ ስምዒት፣ እቲ ኣብ ገጽ እስራኤል ትሪኦ ዝነበረት ጽዋገ ምሕላፍ ከም ዝኸልኦ ሓሳባታ ኣንጠልጢላ ገደፈቶ። እቲ ንኖህ ዝተጻሕፈ ደብዳበ ኣዝዩ ከም ዘሕረቓ ኮሚደረ ዝመሰለ ገጻ የረጋግጽ ነበረ። እስራኤል ድማ ክኹርያ ኣይደለየትን። ንዓ ክብል ዝገብሮ ዝነበረ ብምዃኑ ክትሃድእ ከም ዘለዋ ፈሊጣ ነበረት። ክብራ ብኸምኡታት ምጉዳሉ ግና ኣዝዩ ኣሕዚንዋ ነበረ። ማዕረ ክንድኡ ስክፍታ ክስምዓኪ የብሉን፣ በለ እስራኤል ክትኣምኖ እናተተስፈወ። ኖህ ከምቲ ዝበልኩኺ ኣጸቢቐ ዝፈልጦ መንእሰይ እዩ። ደሓር ከኣ ቀዳምነት ንነብስኺ እንተሃብኪ ጽቡቕ መስለኒ። ንሰብ ክትሓልዪ ክትብሊ ንነብስኺ ብሓደጋ ተእትውያ እንተኾንኪ፣ ኣብ መወዳእታ ንስኺ ጥራይ ኢኺ ትጉድኢ። እዚ ከይመጽእ ድማ እታ ቀዲመ ክገብራ ዝደለኹ ኖህ ምሉእ ብምሉእ ተስፋ ከም ዝቖርጽ ምግባር እዩ። ጽንጽያ ዓይንኺ ከንፍረልኪ ዕድል ክወሃብ የብሉን። ኣብ ፈለማ ክስንብድን ተስፋ ቆርጽን እንተዘይክኢሉ፣ ርግጸኛ እየ ነዛ ኮፍ ኣየብለክን እዩ። ወዲ ንጓል ሓንሳብ እንተደፊርዋ፣ ከም መጻወቲት ሜድኡ ብቐጻሊ ክዕንድረላ እዩ ዝረአ። ኣብ ፈለማ እንተድሂልካዮ ግና፣ ጭርኡ ደጒሉ ክነብር እዩ ዝግደድ። ኣዕሪፉ ጠመታ። ኣነ ድማ እንተላይ ንነብሰይ እየ ዝከላኸል ዘለኹ። ናባኺ ክመላለስ እንተጀሚሩ፣ ዝምድናና ክፈልጦ ይኽእል እዩ። ካርመል ኣብ ሓሳብ ኣትያ ተመሺጡ ንዝተዘርገ ጸጉራ ብኢዳ ክትተሓሓዝ ጀመረት። እዚ ትብሎ ዘለኻ ኣይተጋግኻን። እንተኾነ እቶም ቃላት ኣዝዮም ዝተረሩ ኮይኖም ስለ ዝተሰምዑኒ እዮም። ኣይተረሩን ካርመል። እንተተረሩ ድማ ንዝግብኦ ሰብ ዝተዋህቡ እዮም። ኖህ ዓቕሙ ዘይፈልጥ እንተኾይኑ ከነፍልጦ ክንኽእል ኣለና። ንስኺ ከኣ ከም ጓል መጠን ኣብ ህይወትኪ ተራር ክትኾኒ ክትኽእሊ ኣለኪ። ጓል ንወዲ ከም ንቆልዓ ገጽ እንተዘይሂባያ ካብ ሓደጋ ነብሳ ክትከላኸል ትኽእል። ከም በዓል ኖህ ዝኣመሰሉ ወዳት ንጓል ከም ንመለማመዲ ዝተዳለወ ዓላማ ቀስቲ ክውርውሩላ ድሕር ዝብሉ ኣይኮኑን። ካብ ከምዚ ነብሳ ክተውጽእ እንተኾይና ወትሩ ንቕሕቲ ክትኸውን ክትኽእል ኣለዋ። ሕራይ ክትብልዮ መደብ እንተዘይብልኪ። ሓሳቡ ከይዛዘመ ኣዒንቲ ካርመል ኣብ ልዕሊኡ ተተኽላ። እንታይ ኢኻ ትብል ዘለኻ እስራኤል? ካብ ልቢ ተቖጥዐት። ሕራይ ክብሎ ትደሊ ኣለኻ ዲኻ? እንተ ዝደሊ እሞ ከም መስቀል ዝረኣየ ሰይጣን ኪሎ ሜተራት ከም ዝርሕቕ ዝገብሩ ኣዕጽምቱ ዝሰብሩ ቃላት ገይረ ከባርሮ ኣይምፈተንኩን። ንሱ እውን ተቖጥዐ። ድሕሪ ሕጂ ከምዚ ትብሊ እንተኾንኪ ግና ጸሓፈለይ ኣይትበልኒ። ኖህ ዝተጻሕፈሉ ሒዙ እዩ ዝኸይድ ነይሩ። ኣፈራርሓ። ዋእ! ካርመል ተገረመት። ዝስምዓኒ ክዛረብ ኣይክእልን ድየ? ገና ከይተላለና ናጽነተይ ክትገፎ ትሓስብ ዘለኻ ትመስል። ኮሪኻ ማለት ድዩ? ዕትብ ኢላ ሓተተቶ። ኣይኮረኹን። ኣቐዲመ ከተንብብዮ ሂበኪ ስለ ዝነበርኩ ግና፣ ሕጂ ካልእ መሲልኪ ክትቐርቢ ምድላይኪ ጽቡቕ ኣይኮነን። ኣንብብዮ ኢለኪ ዶ ኣይነበርኩን? እሞ ብሰንኪ ሕመቐይ ኣየንበብክዎን። ኣቐዲመ ስለ ዘየንበብክዎ ግና ጌጋ እናረኣኹ ትም በሊ ትበለኒ። በጃኻ ካርመል፣ ኣብዚ ርእሲ እዚ ሕጂ ይእከለና። ተማሂረ ስለ ዘለኹ ድማ ድሕሪ ሕጂ ክጥንቀቕ ክፍትን እየ። ጽቡቕ። በለት ካርመል ከም ዝሰዓረቶ ኣፍ ልባ ነፊሓ። ብድሕሪኡ ካብ ክልቲኦም ዝተዛረበ ኣይነበረን። ዛይድ ኖህ ዝሃባ ደብዳበ ነቢባ ምስ ወደአት ርእሳ እናነቕነቐት ዝም በለት። ካርመል ከምኡ ዝዓይነቱ ቃላት ክትጽሕፍ ምኽኣላ ዝእመን ኮይኑ ይረኸበቶን። ክትላለያ እንከላ ኣዝያ ምቕልልቲ ከም ዝነበረት ትዝክራ እያ። ኣብ ዝቐጸለ ርክበን እንተኾነት እውን ብሃብታ ክትጀሃር ብዘለዋ ክትንየት ኣይረኣየታን። በዚ ምኽንያት እቲ ዘንበበቶ ደብዳበ ኣዝዩ ኣጠራጠራ። ጓል ሃብታምን ምልክዕትን ምዃና ተጃሂራትለይ። ምልኩዕ እንተዘይኮይነ ሕራይ ክትብለኒ ከም ዘይኮነት ሓቢራትኒ። ምልኩዕ ዘይምዃነይ ፈሊጣ ዝገበረቶ ክትኸውን ኣለዋ። ኣምላኽ ድማ ኣይሓገዘንን። ማእለያ ዘይብሎም ጎደሎታት ተኽቲኹ እዩ ፈጢርኒ። ከም ሰብና ከይገብረና ኣዳልዩና። እንታይ ኢኻ ዘይከውን ነገር ትዛረብ? ተቖጥዐት ዛሂድ። ነብሰ ምትሓት ክስምዖ እንከሎ ፈጺማ ኣይትጻወሮን እያ። ሰብ ዓቕሙ ክምዝምዝ እምበር ብዝጎደልዎ ክሓስብ ኣይግብኦን እዩ እንታ። ሃብቲ ሰሪሕካ እተጥርዮ ምዃኑ ዘይትኣምን። መልክዕ እውን ካብ ሰብ ናብ ሰብ ይፈላለ እዩ። ኣነ ምልኩዕ ዝበልክዎ ንዓኻ ዘይምልኩዕ ክኸውን ይኽእል እዩ። ደሓር ድማ ንካርመል እፈልጣ ስለ ዝኾንኩ ከምዚ ጽሑፍ ኣይትጽሕፍን እያ። መን ፍለጥ ኢልኪ? መን ደኣ ጽሒፍዎ ክትብሊ? ኣንታ ቁሩብ ኣይትሓስብን ዲኻ? እዚ ጽሑፍ እዚ ካርመል ጽሒፋቶ ዝብል እምነት ኣለካ? ምናልባሽ ሰባት መኺሮማ እንተ ጽሒፋቶ ኣይፈልጥን። ከምታ ኣነ ዝገበርክዎ ክትገብር? እሞ ንሳ እውን ናብ ሓደ ደራሲ ከይዳ ብሓገዙ መልሲ ጽሒፋትለይ ኣላ ማለት እዩ። ከምኡ ኢኺ ክትብሊ ደሊኺ? ከምኡ ኢኺ ክትብሊ ደሊኺ? ኣንታ ሓወይ፣ ከምዚ ክትጽሕፍ ኣይትኽእልን እያ እብለካ ኣለኹ። ከምዚ ኣብ ደብዳቤኣ ትብሎ ዘላ ባህርያት ድማ ኣይፈልጠላን እየ። ኣይትፈልጥያን ኢኺ ዛይድ። ምልኩዓት ከምቲ እስራኤል ዓርከይ ዝገልጸን ሓደ ሓደ ግዜ ፈጠርቲ ነብሰን ኮይኑ ይስምዐን እዩ። ከምኡ እንተኾይነን ድማ ኣብ ሰባት ዘለወን ንዕቀት መወዳድርቲ የብሉን። ሕጂ እውን ተስፋ ቆርጽ ኣይኮንኩን። ኣነ መቸም ደጋጊመ ሓቢረካ እየ። ሕጂ ክንድቲ ንምፍቃራ ዝኸድካዮ መንገዲ ንምርስዓ ሓድሽ መንገዲ ምፍላጥ ከድልየካ እዩ። ድሕሪ እዚ ኸ እንታይ ኢኻ ክትጽበ? መልሲ ናይ ደብዳበ ይጽበ ጥራይ ከይትብለኒ። ደብዳቤኡ እናንበልበለት ሓበረቶ። እንታይ እሞ ክገብር ካልእ ደኣ? ምሩኽ ናይ ፍቕሪ እንታይ ክገብር ትጽበዮ? ምሩኽ ናይ ፍቕሪ ምዃነይ ጠፊኡኪ እንተሎ እሕብረኪ ኣለኹ። ኣንታ እንታይ ኢኻ ቀልጢፍካ ኢድካ ትህብ? ኣነ እውን ከማኻ ፍቕሪ ዝፈተንኩ ምዃነይ እባ ኣይትዘንግዕ። እንተኾነ ከምዚ ናትካ ገይረ ከማርር ርኢኻኒ ትፈልጥን ኢኻ። ንስኻትኩም ፍቕሪ ጀሚርኩም ኣብ መንጎ ዝተጎርሰኩም ዘይፍቑራት ፍቑራት ኢኹም። ኣነ ግና ብዘይካ ሓንቲ መዓልቲ ንካርመል ቀሪበ ከዕልላን ገጻ ክርእን ዕድል ኣይረኸብኩን። ኣብ ልዕሊኣ ዘለኒ ፍቕሪ መመሊሱ ክውስኽ እምበር ክጎድል ኣይከኣለን። ስለዚ ከመይ ጌርኪ ምስ ናትኪ ተወዳድርዮ? ንስኻትኩም ደኣ ምስ ተማነኹም እንዳኣልኩም ተፈላሊኹም። ከም ተማነና ከመይ ጌርካ ፈሊጥካ? ፍቕርስ ተማቒርኩም እንዲኹም። ከምዚ ናታትኩም ዕድል እንተዝረክብ ንኣምላኽ ካልእ ዘይሃብካኒ ምበልክዎን። ንምዃኑ ዝተጻሕፈልካ ናይ ደብዳበ መልሲ እስራኤል ምስ ረኣዮ እንታይ ኢሉካ? ዘየርኣኽዎ? በለ ኖህ ተግባሩ ከም ዘሕፈሮ ርእሱ ድኒኑ። ዛይድ ገሪምዋ ንሓዋ ተመልከተቶ። ኢሂ እንታይ ኮንካ ዘየርኣኻዮ? ካብ እስራኤል ንላዕሊ ትኣምኖ ሰብ የብልካን መስለኒ። ንዕኡ ከየርኣኻ ንዓይ ከተርእየኒ ይነበረካን። ቀዳማይ ክርእዮ ዝግብኦ ዝነበረ ንሱ እዩ። ምኽንያቱ ልዕሊ ማንም ዝገደፈ ገዲፉ ክሰልጠካ ኩሉ መስዋእቲ ዝኸፈለ እዩ። በጃኻ ሕጂ እውን ደንጒኻ ከም ዝተቐበልካዮ ሓቢርካ ርእዮ። ኖህ ሓብቱ ትብሎ ዝነበረት ከም ዘይሰምዐ ኣብ ሓሳብ ኣትዩ ዝም በለ። ካርመል ደብዳበ ከም ጸሓፈትለይ ሓቢረዮ እየ። ከምዚ ስለ ዘይመሰለኒ እውን ሓጎሰይ ክገልጽ ደዊለሉ ነይረ። ሕጂ ግና ትሕዝቶ ናይዚ ደብዳበ ብኣንጻሩ ስለ ዝኾነኒ ከርእዮ ኣይኮንኩን። እዚ ደብዳበ እዚ ሰብ ክርእዮ የብሉን ዛይድ። ተዘሊፍና እኳ ኢና። ድኻታት ስለ ዝኾንና ኣብዛ ዓለም ከም ዘይነድሊ እኳ እያ ሓቢራትና። ዓለም መን እዩ ናይ ምልኩዓት ቁንጅና ሳሎን ዝበላ? ቀጸለ ኖህ። ህዝቢ ዓለም ብቆናጁ ክዛረብ ስለ ዝወዓለ ዘይምልኩዓት ነብስና ክንቐትል ኣለና ድዩ? ቆናጁ ንኽጎልሓ እኳ መነጻጸሪ ግናያት የድልየን እየን። ዕምበባ ንኽጽብቕ እሾኽ ክጠፍእ ኣለዎ? ከምኡ እኳ እያ ትብል ዘላ። ካርመል ብሓቂ ናይ ኣተሓሳስባ ድኻም ኣለዋ። ኣፍቂረያ እንተዘይከውን በዚ ዝፈጸመቶ ተግባር ኣብ ቤት ፍርዲ ጠልጠል ምበልክዋ። እንተኾነ ኣብ ልዕሊኣ ዘለኒ ፍቕሪ ብዛዕባኣ ሕማቕ ክሓስብ ዘፍቅደለይ ኣይኮነን። ኣስተማሰለ። ኣዒንቱ እውን ንብዓት ከውሕዛ ጀመራ። ዛይድ ዝውሕዝ ዝነበረ ንብዓት ሓዋ ከርሳ ገላቢጥዎ፣ ንሳ እውን ከተሕነቕንቕ ተራእየት። ይቕሬታ ግበርለይ ዛይድ። ኖህ ንሓፍቱ ስለ ዘዳፋነቓ ይቕሬታ ሓቲቱ ንብዓቱ ደረዘ። እንታይ ክገብር ኢልክኒ ኢኺ? ኣዕሚቑ ድሕሪ ምስትንፋስ ነታ ንብዓት ምዕጋት ዝኣበያ ሓብቱ ክእብድ ጀመረ። ደሓን እዩ ዛይድ ሓብተይ፣ ከምኡ ጌርና ተስፋ ክንቆርጽ የብልናን። በቃ ይኣኽለኪ። ተሕስበኒ ኣለኻ ኖህ። እዛ ጓል እዚኣ ኣብ ህይወትካ ጠንቂ ከይትኸውን ስግኣት ሓዲሩኒ ኣሎ። ክትርስዓ ክሳብ ዘይከኣልካ ኸኣ ስድራ ካብ ስግኣት ክገላገሉ ኣይኮኑን። ንብዓተይ ክጽሕ እንተደሊኻ ደጊም ገጽ ካርመል ኣይርእን እየ ኢልካ ሕጂ መሓለለይ። መንገዲ ስለ ዝረኸበት ከተእምኖ ፈተነት። ዛይድ ተጸሊልኪ ዲኺ? ከመይ ገይረ ክገድፋ? ዝኾነ ሰብ ከምኡ ካብ ዝብለኒ ነብስኻ ቅተል እንተዝብለኒ ይቐለኒ። ብዛዕባ ስግኣት ትብልዮ ዘለኺ ምንም ከሕስበኪ የብሉን። እንታይ ኮንኪ ኢኺ ትሰግኢ ዘለኺ? ዛይድ ቅድሚ ምምላሳ ንብዓታ ጸራሪጋ ተረጋግአት። ኩሉ ነገራትካ ባህ ይብለኒ የለን። ንሳ ንዓኻ ኢላ ዘይተፈጥረት እንተኾይና ነዛ ሓቂ እዚ ክቕበል ዝኽእል ትብዓት ከተጥረ ይግባኣካ ነይሩ። ካርመል ናታ ምርጫ ኣለዋ። ንስኻ ተገዲድካ ስለ ዘፍቀርካያ ንሳ እውን ክተፍቅረካ ክትግደድ የብላን። ሓቀይ ድየ? ኣሚኑ ድዩ ኣይኣመነን ከተረጋግጽ ጠመተቶ። በጃኺ ካልእ ነዕልል። ካብቲ ርእስቲ ክሃድም ደለየ። ክለዓል ዘይደልዮ ነጥቢ እንተተላዒሉ ቀልጢፉ ክሃድም እዩ ዝመርጽ። መበል 50 ክፋል ተኸታታሊት ልብወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 51 ክፋል ኣብ ዝቕጽል ተኸታተሉ።